ትግራይ ክወርውን ኢሉ ኣብ ዝመፀሉ ሰዓት ንስደተኛታት እውን ኣይገደፎን እኮ፣ ወሪርዎም እኮ እዩ። ዝቕተሉ ቀቲሉ፣ ዝግፈፉ ገፊፉ፣ ዝጭወዩ ጨውዩ። እዚ ኣረሜናዊ ጉጅለ ጥፍኣት እቲ ኣብ ልዕሌና ዝለመዶ ጨካን ተግባር እዩ። ኣብ ልዕሊ ህፃውንትን ኣብ ልዕሊ ሰላማውያን ዓበይቲ ኣንስትን ዓበይቲ ሰብኡትን ዝተፈፀመ ጨፍጫፍ ናይ ህግደፍ ቅብፀት ጥራሕ እዩ ዝብሎ ኣነ። ካልእ ዋላ ሓንቲ መግለፂ የብሉን። ብዓፋር ሰዲድዎም ሰራዊት፣ ሓሙሽተ ክፍለ ሰራዊት ተደምሲሶም ርኢናዮም ናብቲ ኢንተርቪው። ኣብ ኣፍ ደገ ቤተክርስትያን ጸሎቶም ከብጽሑ ናብ ፈጣሪ ጥራሕ ክጸንሑ ኢኻ ትጽበዮም። እዚኣቶም ከላሽን ሒዞም ክታኾሱ፣ ናይ መጨረሻ ህዝቢ ኤርትራ ክጸንት ስለ ዘለዎ፣ ክጠፍእ ስለ ዘለዎ ጥራሕ እዩ ዘለዎን ዘይብሉን ነጋጊፉ ንህዝቢ ኤርትራ ንኸጥፍእ። ካልእ ዋላ ሓንቲ ዕላማ የብሉን። ኣብ ደገ ዘለዉ ኤርትራውያን ህይወት ንኽነብር ጻውዒቶም ኣቕሪቦም። ኣብ ደገ ዘሎ ብፍላይ ንነፍሲ ወከፍ ውላዱ፣ ሓዉ፣ ሓፍቱ ጥፋእ ብቴሌፎን ደዊሉ ብዝተኻእሎ መጠን ካብዚ ጥፍኣት እዚ ኣብ ዘይምልከተካ ደምካ ደመ ከልቢ ዝጠፍእ ዘሎ ካብዚ ተኣለ ጥራሕ ክብል ኣለዎ። መጺእኩም ኢዱ ዘርጊሑ ዝቕበል ህዝብን ሰራዊትን መንግስትን ስለ ዘለኩም ኩልኹም ኢድኩም ሃቡ፣ ኣብ ዘይጥፍእ ኣይትጥፍኡ። በጃኹም ኤርትራውያን ኣሕዋተይ፣ ጽባሕ ንግሆ ሰብ ትደሊ እያ እታ ዓዲ። ክቐትልኹም እዮም እንተሒዞምኹም ዝብሎ ዘሎ ናቱ እዩ ዝነግረኩም ዘሎ እምበር ስዲ ከምኡ ዝልእኮም ሰራዊት ስለ ዘይኮኑ ብስርዓት ዝተሃንጹ ስርዓት ዘለዎ መንግስቲ ልዕሊ ህይወቱ ልዕሊ ነብሱ ህዝቢ ዘቐድም መንግስቲ ስለ ዝልእኮም ዘሎ ብስርዓት ዝተሃንጹ ስለ ዝኾኑ ማንም ኣይትንክፍኹም። ከምቲ ስርዓት ህግደፍ።